መምህር ኣልኣሚን ዓብድለጢፍ ከም ዝበሎ፣ ሰላም ሰላም፣ ኮፎ ህሌኩም፣ ውላድ ከረን ጻዕዳ ሰፋለልኩም ኢሉ ንሰብ ከረን ናፍቖቱ ገሊጹ ነይሩ። ይዝክሮ ምሽ? ኦ፣ ፉርቲ፣ ኣዘኪርክኒ። ነፍስሄር ስነ ጥበባዊት ጸሃይቱ በራኸ እውን ብወገና፣ እለይ ቦላ፣ ላለይ ቦላ፣ ማርያም ደብረ ሲና ሰላም ቦላ፣ ኦ ማርያም ማይ ዳዓሪት ሰላም ቦላ ኢላ ነዚ ክቡር ተቐማጢ ከተማ ከረን ሰላምታ ኣመሓላሊፋ ነይራ እያ። ናይ ብሓቂ። ንሕና እውን ብወገንና ሰላምታ ኣይረሳዕናን። ከመይ ኣለኹም ዝኸበርኩም ተቐማጦ ከተማ ከረን? ኣብ ዝሓለፈ ኣብ ቀዳማይ መድረኽ ኣብዚ ቦታ ተራኺብና ነይርና። ካብ ሽዑ ክሳብ ሕጂ ከመይ ኣለኹም? ኮፎ ህሌኩም እስከ ብትግረ። መቸም ኣብ ቀዳማይ መድረኽ ኣብዚ ዞባ ከም ዝተዓዘብናዮ ኣዝዮም ብሉጻትን ሓያላትን ተወዳደርቲ ኢና ተዓዚብና ነይርና። ዲያኑና እውን እንታይ ዲኹም ኣስቲኹሞም ክሳብ ዝብሉ ኢኹም ጌርኩሞም ነይርኩም። ሕጂ ኸ ኣብዚ ካልኣይ መድረኽ ካብ ቀዳማይ መድረኽ ዝያዳ ዝበለጸ ምርኢት ከቕርቡ ሰብ ሙሉእ ተስፋ ኢና። ንሕና እውን ጽቡቕ ዕድል ንምነየሎም። ኣብዚ ካልኣይ መድረኽ ካብ ዝሓለፈ ቀዳማይ መድረኽ ፍልይ ብዝበለ ውድድር ግጥሚ ሒዝና ቀሪብና ኣለና። እዚ ውድድር ግጥሚ ንክልተ ቋንቋታት ሃገርና ማለት ትግርኛን ትግረን ዝወዳደሩ ተወዳደርቲ ሒዙ እዩ ክቐርብ። ኣብ ዝመጽእ ዓመታት ድማ ንኻልኦት ቋንቋታት ሃገርና ኣብ ግምት እትዩ ክቐርብ እዩ። ስለዚ እምበኣር ንብሙሉኦም ተወዳደርቲ ጽቡቕ ዕድል እናበልኩ ናብ መደብና ዶ ነእቶ ፍርቲ? እወ፣ ብትኽክል። እምበኣርከስ ክቡራት ተዓዘብትና፣ ኣብዚ ካልኣይ መድረኽ ውድድር ሽንግርዋ ኣካዳሚ በርባዕተ ዓውዲ እዩ እቲ ውድድር ክካየድ። መደብና ጀሚሩ ክሳብ ዝዛዝም ክትከታተሉ ብኽብሪ ንዕድም። ሕራይ ውድድር ግጥሚ ክንጅምር ኢና። ዲያኑ ናይ ግጥሚ ክመጹና እዮም። ነዚኦም እውን ብኽብሪ ንቀበሎም። ሳሙኤል ገብረ ኣዶናይ፣ መሓመድ ዑመር ሸኽ፣ መለስ ንጉሰ፣ መሓመድ ስዒድ ሓምድ፣ ሕራይ ዲያኑ ናይ ግጥሚ መጺኦም ኣለዉ። እስከ ምስዞም ናይ ግጥሚ ፈለማ ግዜ ዝካየድ ዘሎ ግጥሚ ከመይ ተዳልዮም መጺኦም ኣለዉ? ንከተማ ከረን ንእሽተይ ዕላል ገብሬ። ሳሚ፣ እንቋዕ ደሓን መጻኹም። ከመይ ኩላትና ማለት እዩ፣ እዞም ኣብዚ ዘለዉ፣ ከምዚ ኣቐዲምክን እውን ብደርፊ ዝገለጽክንኦ፣ ወለድ ከረን ጻዕዳታ ዝበልክንኦ፣ ናብዛ ከተማ ጻዕዳ ዝኾነት ምቅርቲ ከተማ እንቋዕ ኣምጽኣና። ደስ ይብለና። ከመይ ኣለኹም ክብሎም እደሊ ኸኣ። እስከ ሕልፍ ኢልና ናብ መሓመድ። ውድድር ግጥሚ ይጅምር ኣሎ። ከመይ ተሰሚዕኩም ብምጅማር እዚ ውድድር? እቲ መደብ ነቲ ክካየድ ጸንሐ ምዕሩግ መደብ መሊሱ መቐረት ምውሳኹ ሕጉሳት ኢና። ከም ኩሉ ሰብ ማለት ብፍላይ ከኣ ንሕና ቋንቋ ስለ ዘገድሰና ልዕሊ ማንም ከምዚ መሰል፣ ሓድሽ መሰል ዝረኸብና ኢና፣ ሕጉሳት ኢና። መጾም እየ ደሓር ከኣ ንበዓል ዑመር ሸኽ። እምበኣርከስ ክቡራት ተዓዘብትና ውድድርና ክጅምር እዩ። ውድድር ናይ ተወዳደርቲ ግጥሚ ሓደ ብሓደ ክመጹና እዮም። ብድምቕ ዝበለ ጣቕዒት ጌርና ንቀበሎም። ሰናይ ምክትታል። ሰናይ ደሓን ጸናሕኩም። አሰልፍ ምስል ስሜ ጋር ተአምረኩም፣ ስሜቼ መሐሙድ መሐመድ ኑር ወድ ቴድሮስ እትበሃል፣ ምን መዲነት አፍዓበት እትማጽእ ህሌኮ። ከዱልያ ለህሌኮ ሽዕር ተአትፋክረካ ለእዲነ ትብል። ተአትፋክረካ ለእዲነ፣ ተአትፋክረካ ለእዲነ ብዙሕ ትርኤ ዐጃይብ፣ ገለ ሰክን ዐማራት ወገለ አብያት ተካይብ፣ ገለ ለሐዘ ግል እምበር ወገለ ሸቀ ነሳይብ፣ ሓግል ብተ ለአለቡ ወጸጋይ ብተ ለልሀይብ፣ ኩሉ ሕበር ሰክነ ሻብ ልግበእ ወሻይብ፣ ክምሰል ሐዴት ትትገለብ ሰኒ ብተ ወካይብ። ከአፎ ልትመቅረሕ ባከ አዳም ታጅር ለረቢ ለእብዩ፣ ማል ለዘካት አለቡ ዲብ ሽዋላት ለዐብዩ፣ ወሐቀ ሞተ ዲብ ሕፍረት በላይ ከፈን ተልዩ፣ ዐመል ሳልሕ ለሀባና ሕሳብ ፈንጎሕ ለእክዩ፣ እግለ ትሰትር አለቡ ረቢ ክሉ ደልዩ፣ ወእንደ ለአምር ለለአከ ኢወልወሉ ገልዩ፣ ፈንጎሕ ለህሌት ነአምራ መካይድና ነአስንዩ። ራክብ ወሓግል ለኻልቅ እብ ሐቴ ዕንድ ርእዩ። ገሌ ንዋይ ታብብቱ፣ ሐው እንሳብ አጣር ወትረምቅ ከራመት ለዐቅብ ድካን ድካን፣ አከለቲት ሕንከቱ ወግራይ ምሉእ ምንክታን ምን ተእስእሎ ለትሐይስ ሐቴ አለቡ ምን ሕሳን። ዲመ እብ እደኖሱ ልተብነ ሌጠ ከይፋል፣ ላመ ቤቱ ተኮበት ወዕንታት ለዐውር እብ ተናን፣ በልልዩቱ ርሱሕ ወጀኒቱ ቀማል፣ ፈጅርቲ እብ ትረክቦ መጢቅ እት ልበል ወሕቃን፣ ሰብክ ሌጠ ወሳግም እስክ መይን ሐንቀራር፣ ምን ማሉ ደአልፋትሐ ልስተር ዲበ አርሕማን፣ ሶም ኢኮን ወሰላት ደዓ ኢኮን ወቁርኣን፣ ዶል ለልዓይር ንዋዩ ለቤት በልስ እብ ጥርዓን። ዳይም ዝክር እግል ሹሃዳና፣ ዐውቴ እግል ገቢል። አዜ ሚ ቱ መስለከ መሕሙድ፣ ቅራአትከ ሰኔት ዐለት ወለ ክርንከ ከማን እንደ ወቀልካሁ ትቀረእ ዐልከ። ላኪን ለቅራአት ነይለ ሽዕር እንደ ወቀልከ እንደ ገብእ አበይኑ፣ ምስለ ህግያ ለገይስ፣ ምስለ ሽዑር ለገይስ እግል ትቅረእ ዐላከ። ዲብ ገሌ ከማን በጠርከ ዐልከ፣ ሐቆለ ሽወየ ቀረእከ በጠርከ። ፈለቅራአት ዳኢመን ዐለ ጡል እንደ ትቀርእ እንዴ ትበትክ ምን ትገይስ፣ እግለ ሽዕር ዝያደ ጠዐም እግል ተሀቡ ትቀድር። ለሽዕርከ ግሩም ዐለ፣ እድንየ ብዙሕ አትፈከረተከ ዐለት። አዜ ለመውዱዕ ከማን ወለ ለጽበጥ ናይለ ሽዕር ሽወይ ፍንቱይ ዐለ። እሊ እግለ ሽዕር እሊ ሀይቦ፣ ቂመት ዝያደ ሀይቦ። ሹክረን። ሰላም ዐለይኩም። ወትመየኩም ዮ። ሕና ምን ንኡሽ ዞባ ሐጋት ማጣም አሌና። ትልያ የኒ ናይ ሴራት ታለላ ግነሳሴዕ። ልብ ለላላ መሐመድ አድም ልትባል። አና ሳልሕ መሐመድ እብራሂም፣ ሓጅ ጣሂር፣ ዐብደላሂ ሳልሕ፣ እድሪስ እብራሂም፣ እብራሂም ዑስማን ካልእ ትበህለ። ጉጅለ እድሪስ ኢብራሂም፣ ምስ ናይቲ ኣብ ቀዳማይ መድረኽ ዘቕረብኩሞ ስራሕ ኣነጻጺረ ክርእዮ ከለኹ፣ ኣብዚ መድረኽ እዚ ብጽቡቕ ኣቀራርባ ወይ ከኣ ብዝተለወጠ መልክዕ መጺኹም ኣለኹም። እዚ እቲ ጽቡቕ ነገራት እዩ። ካልኣይ ድማ እቲ ናይ በይንኻ ወይ ከዓ ናይ ውልቃዊ ክእለትካ ናይ ምቕራብ፣ ዝገበርኩም ኣብ መንጎ መንጎ እቲ ናይ ሰለስተ ሰባት በበይኖም ወፂኦም ዝገበርኩም ከዓ እቲ ጽቡቕ ማለት ጻዕሪ ከም ዝገበርኩም ዘርኢ ነገር እዩ። ኣብቲ ደቀቕቲ ነገራት ከተስተውህልሉ ዘለኩም ኢለ ዝሓስቦ ኣነ ግን ኣብቲ ናይ ስምረት ማለት እዩ። እቲ ሴፍ ክንቀሳቐስ ከሎ ብምዕሩይ መንገዲ ክንቀሳቐስ ተኽኢሉ እቲ ዝበለጸ ነገር እዩ። ኣብዚታት ደቀቕቲ ነገራት ክትስተውዕልሉ ዘለዎ እዩ። ብሓፈሻ ከዓ ኣብቲ ወኒ ከዓ ክትጅምሩ ከለኹም ቁሩብ ከምዚ፣ ድኽም ኮይኑ ጸኒሑ፣ ድሓር ግን ቁሩብ እንዳረሰነ ከይዱ ኮይኑ ተሰሚዕና። ኣዊታት ከዓ ክትሕልዎ ዘለኩም ነገራት ኣሎ። ብሓፈሻ ግን፣ ድሓን ነይሩ ክብል ይኽእል ኣነ። ከመይ ውዒልኩም? እንኳዕ ብደሓን መጻእኩም። ስመይ ተስፋ ህይወት ተኽለ ሃይማኖት ይበሃል። ዝመጻእኩሉ ቦታ ማእከል ስልጠና ምዕጥር ንኡስ ዞባ ኣፍዓበት። ሒዘያ መጽአ ዘለኹ ግጥሚ ብቋንቋ ትግርኛ ኮይና ግዜ እያ ትብል። ግዜ፣ ግዜ መሊስዎ ሃንቀውታ ሃገር፣ ሳላ ጽንዓትና ኩሉ ይትግበር። ግዜ እንተዘየለ ከመይ ኢልካ ይንበር? ንሱ እንድዩ ናይ ምንባርና ገበር። ሰላም ዶ ክብለካ ብኹልና ገይረ፣ መዓር ቀይርካዮ ነቲ ዝመረረ፣ ኣልሚዕኻዮ ነቲ ዝሓረረ፣ ጸይርካዮ ነቲ ዝኸበደ፣ ብሳላኻ እምበር ብመንገደይ ከይደ፣ ካባኻ የለን ፍጹም ዝሓንገደ። በል ስምዓኒ ክምጉስ ንዓኻ፣ ጠሊልና ጽምእና ኣርዊኻ፣ ኣብየት ክጥዕም ትምኡዝ ድምፅኻ፣ ኣብየት ክጥዕም ትምኡዝ ድምፅኻ። ግዜ እንድዩ ንኹሉ ቐላሲ፣ ህላወ ናይ ተፈጥሮ የውግሕ የምሲ። ግዜ እናበልኩም ስለምንታይ ተማርሩ? ግዜ ደኣ ኮይኑዎ ንሱ እንድዩ ባህሩ። ሕጂ ዶ ካልእ ህይወት ፈጢሩ? ሕጂ ዶ ካልእ ህይወት ፈጢሩ? ዓወት ንሓፋሽ። ሕራይ ግዜ ኩነታዊ ነገር እዩ። ኩነታዊ ነገር ክንብል ከለና ብዙሕ ካብቲ ዓውዲ ናይ ግጥምታት ረቂቕ ነገር ንንፋስ፣ ንግዜ፣ ንፀሓይ እናወከልካ ንዕኦም ናይ ምግላፅ ጥበብ ክግበር ይኽእል እዩ። ግን፣ ግጥሚ ካብ ዘረባ ዝፈልዮ ጥበብ ስለ ዘለዎ እዩ፣ ክእለት ስለ ዘለዎ እዩ። ኣብዚ ሕጂ እዛ ግዜ እዚኣ ብግቡእ ኣይወከልካያን። ሓደ፣ ሳላ ጽንዓትና ኩሉ ይትግበር ኢልካ ንግዜ ክትጠቅስ ጸኒሕካ ንገዛእ ነብስና ከም ዝፈጸምናዮ ጌርካ ትገልጽ ኣለኻ። ኩሉ ንግዜ ሂብካዮ ክተብቅዕ እዚ ሓደ እዩ። ካልእ ኣብቲ ንስኻ ትውክሎ ናይ ኣነ ንስኻ ንስኺ ዝብሉ መጀመርያ ግዜ መሊስዎ ኢልካ ንስኻ ወይ ንሱ ክትብል ጸኒሕካ ድሓር ንሕና ንስኻ ንስኹም ዝኣመሰሉ ነገራት ተጠቒምካ ኣለኻ ኣብቲ ግጥሚ። ብሓደ ተተጀሚሩ ግዜ ንስኻ ተልካዮ ግዜ ንስኻ ንስኻ እናበለ ክቕጽል ክኽእል ኣለዎ። እቲ ኣገባብ ናይ ኣገጣጥማ ጽቡቕ ተበግሶ ግን ክተመዓራርዮ ክተመሓይሾ ዘለካ ነገር ከም ዘሎ ኣብ ግምት እቱ ኢኻ። ሰላም ዓለይኩም። ኣሰናይ ድሓን ጠንሐኩም። أول مثلنا في الشيق لا تأمركم. أمونة أحمد من مديرية نقفة. حقوها أبن كرمانية اللي نورة إدريس، عمار إدريس، فاطمة محمد، وسلمى صالح، ونصر عثمان. جروب أمونة. لأن التلهيات اللي هي شليل، شليل هني ديب ساحل أوالد ومرعي بحبر ዲብ ሕዳለ ለልተልሀያሃ ትልሂት ንናረየኩም። ለሸልኢል ለመይናቱ፣ ለስርኣይ ወደዋቱ፣ ለሰርገ ናይ እማቱ፣ ለሰሚቱ ኣሽማቱ፣ ለሰርገ ናይ ዓታቱ። ሸሊለ እንዶ ልትበርበር፣ ብልሑዳት ልትገደል፣ እብ ክላሊ ልሰጠር፣ ቅዲተን ጼና ሰንደል፣ ጼና ኢትትበደል። ፍርቀት አሙነ እለ እብ ስስ አዋልድ ለገብአ ሸሊል፣ መረ ሸሊል ግሩም ቱ። እግል ሐሪት እግል ትግባእ ለባ ለእምብላ ሾያ ኑቃጥ ብነ። አወለን እንትን ብዝሓት ዲብ እንትን፣ ላኪን ለአርድየት ለዲበ ህሌክን ሰኒ እግል ትትነፋዕ ቡ ቃድራት ይህሌክን። ለእትጃሃት ናይ ገሮብክን ልግባእ፣ ለእትጃሃት ናይ ገጽክን ከማን ምስላ መስራሕ እግል ልትፋናቴ ተንዊዓት ለአትሐዝዩ። ያኒ ብዙሕ ሓጀት ፍንቲት እቡ ርያም ይህሌናኒ። ላኪን ዓመተን ለእሉ ቀደምክን ሽቁል ሽቁል ሰኒ ቱ። እግል ሐረ ላኪን ዝያዳ መዳላይ ለለትሐዝዩ ሽቁል እቡ እግል ትምጽአና ንተምኔ። እግል አዘ ላኪን አና እግልዬ ካፊ ቱ ለልብል ረአይ ብዬ ህሌኮ። ስመይቼ እድሪስ ኖር ወድ ዐሊ ወድ ሳልሕ ልብሉኒ። ምን አቅሊም ቅብለት በሐር ቀያሕ። ሸዕሪ አርእሳ ግርመት ለአማን አትሓሴት ትብል። እት ክሉ ገሮባ ትርእያ ምነ ጭፍር ዲብ ጭገር፣ ረዋያትለ ገሮባ ዐጌብ ለቃይም ልትባደር፣ ገማላትለ ግሬና እብ ዘማይም ይትአሰር፣ ፈራያትለ ዕንታተ ምስል ጸሓይ ልጃገር፣ ፍጃን ሴኒ ለአንያበ ከናኩኒ እግል ይሰበር፣ ስጋደ ታኪቱ እብ ስጋለት ይትፈገር፣ ጣቡር ዋድያም ዔፍየታ በጥሮ እግለ ምን ጀፈር። ምርብዕ ለበጥር ዲብ ነሐረ ብሬን ለቅባል ዲብ ቴሽን፣ ከቦሃ አምዒት ህምራሪብ ለግናዕ ላክፉ ዔሽን፣ ምን ሸበተክን ስናተ ምነ ገጽነት ወርኬክን፣ ለሮይ ወደ ገጻቱ ለነፍሰ ብዕደት ኢርኤክን፣ ወእግል መርኢተ ለሳፈራመ እወለት ገበይ ሐልፌክን። ሐርም ምሉእ ከክሩይ ክልኦት መጋበ ወምሖተ፣ ሰርቅ ወሬሕ ለሖጀበ ሸንን ሐነ ብሶተ፣ ጼነ ነርዳይ ትንፋሰ ሀነን ወደ ቀዶተ፣ ምራቃ መዓር ሐራተት ወማይ ከዋክን ጸሮተ፣ ዝያድ ግርመት ወስከ ልተ ምልቴሕ በሮተ፣ ወእንደ ሰሐቀት ለትወለበቱ በህ ቤለ ከሞተ። ሸዌት ቀይም መስሊ ለሳባ ቀምደ ወሻመመ፣ ዲብ መሕበረ ለዕጉል ፈርሐ ሰሐቀ ወዳገመ፣ ሪሽ አስፋር ወሐወጅብ ጽላሉት ለዕንታት ሸለምለመ። ዲብ ምንኬነ ከሬተ ለግርመት ልበ ንትዐጀብ፣ ወሰልአስ ሓጀት ያጅመዐ ዝሕረታተ ዐቅል ወሰብር ወአደብ። ትትነጸፉ ሸሊለ ዶል ለተአከርር እግል ትስከብ ተአሰትዩ ምን ማይ ዕጥር ጼነ ጃውሎ ወመሐለብ ኢትከትዩ ረአስ ደሉክ እግል ሳስዒት ኢልጀረብ ዕጽፈት ብላይ ትገልብቡ ኢከድኑ መገልበብ ወብዕቀፍ ዕቆት ልትአሰር አምዒተ ዲብ ሕድ እንደ ልትሐለብ። እለ አውሳፍ ላነ ርኤኩሁ ዲብ አዋልድ ሐውርያ ለሀዱጉ ድግሞም እብ ግርመተ ገበት ሰብ ከደኑ ወሱጉ ገጸ ጀህራይ መጽብሕ መጃጉም ሙሉ አሽዱጉ ውድ ልደኖከ አሰረ ለዳሮም እት ከደን ለሐዱጉ ወዲብ ገናድል መጋይሰ ምን ከብድ ብዝሓት ፈሩጉ። ለሽዕርካ ክትር ግሩም ዐላቱ የምር ወለ ለቅርኣትካ ገረመት። እት ምግብ ቃፈልኮ ከከሚ ትብል ዛቲ ዘይታብዐኮካ ና። ሽክረን። ካልኣይት ጊበለካ ተሐዜ እንተ መክርፎን ምን ትተላለው ግድም ስኒን ዋድያም ህሌኩም። ላኪን ለክርንካ እተ መክርፎን ድንዳን ወደት ነዐለት ገበይ መነፍዖት ናይ መክርፎን ድያ ሽውያ አተውሆት ግላ ሒዜካቱ። ሚዘት ብዕደት ለመስራሕ ወእንታ ጻር ሰበት ገአኩም ትመስለኒ። ገለ አሽጡር ተተዓደየ ዐልካ ምስላ ክቱብ ምስልካ ገይስ ዐልኩ፣ ላኪን ከም ኢተዓደየካሁ ሰበት ሐለፍካሁ ሄኒ ግላ ሽዕር ብዙሕ ከለል ያምጻካ እታ። ወትግረይት እስምዕና ህሌካ ወረቢ አማን ሊዳ ያለ ግርመት እንተ ሀልየካ ወርሕናማ ነሲብ ሊደ ብናገር። አሰላሙ ዓለይኩም። ስሜቼ ዐብዱልዓዚዝ መሕሙድ መሐመድ ልቡላ፣ መለየ ዐብዱልሐፊዝ መሕሙድ መሐመድ ምን ምዴርየት አፍዓበት። ዱልያም እበል ሌና ዓይነት ረግስ የነይት ሴረቱ። ጽቡቕ እዩ። ግን እንታይ እዩ፣ ኣብ መንጎ ክልቲኹም ንእሽተይ ናይ ዓቕሚ ፍልልያት ኣለዉ። ነናእሹ። ብፍላይ ኣብቲ ናይ ሓባር ትልሂት ክትገብሩ ከለኹም ኣሎ እቲ ንኣሹ ደቀቕቲ ፍልልያት ኣሎ። እዚ ኸኣ ካብ ተደጋጋሚ ብሓንሳብ ልምምድ ምግባር እዩ ዝመጽእ። ነዚ ዓቲብኩም እንተ ደኣ ሰሪሕኩምሉ ካብዚ ንላዕሊ ጽቡቕ ክትሰርሑ ትኽእሉ ኢለ እየ ዝኣምን። ብፍላይ ከኣ እቲ ዝገበርኩሞ፣ ኣብ መንጎ መንጎ ዝገበርኩሞ እቲ ተግባራት ናይ ምጥምማት ገለ፣ ምግምጣል ገለ ዝገበርኩሞ፣ እቲ ጽቡቕ ነገር ናይቲ ሒዝኩሞ ዝቐረብኩም ትልሂት ኢለ እየ ዝኣምን። ብሓፈሻ ግን ትዕዝብተይ ናተይ ነዚ ይመስል። ኣተሓሕዛ ቦታ ጸገም ነይራትኩም። እዚኣ ናብዚ ዘቢልኩም፣ ገሊኡ ኸኣ ናብዚ ትዘብሉ ነይርኩም። እዚኣ ካልኣይ ግዜ ከይትድገም ክትጥንቀቑላ ኣለኩም። እቲ ዝተባህለ ግን ከም ክስታይ ሕዝዎ፣ ከም ለበዋ። እንቋዕ ብደሓን መጻኹም። ስመይ ሳምራዊት ብርሃነ፣ ዝሰርሓሉ ስራሕ ከኣ ኣባል ክፍሊ ጉምሩክ ማለት እዩ፣ ካብ ከረን። ኣታ በዓል ሞያ ኩሉ ዝኽእሎ፣ ሎሚ ጽባሕ ከይበለ ንኹሉ ሓደ ዝተኽሎ፣ መንእሰይ ዋሕስ ሃገር ሕድሪ ትቕበሎ። ኣጆኻ ትባዕ ሓያል ጥበበኛ፣ ኣለካ ስራሕ ንፉዕ ሰራሕተኛ፣ ከይትስልኪ ትደሊ ዘረባ ኣለኹሞኛ። ሞያኻ ኣኽብር መንእሰይ ፋርስ፣ ኣለካ ተመክሮ ከም ማይ ዝፈስስ፣ ወስኸሉ ጥራይ በል ሃሰስ። መንእሰይ በዓል ድርብ ተመክሮ፣ ንኹሉ ብሓደ ዝጸምሮ፣ ኣለዎ ፍረ ኣብ ሞያኻ ዘመቓቕሮ። እቲ ወፍርኻ ነዊሕ ዘሰጉመካ፣ ወድኣዮ ግበረሉ እማመኻ፣ ደልበሉ ጥራይ እቲ ድርብ ሞያኻ። ሰላም መጺኣ ብደሓን ትምጻእ፣ ብርሃን ሓዚላ ዝጠፍአ ክትካእ፣ ይኣክል ኢላ ቂም ቅርሕንቲ፣ ንሕበር ትብል ኣላ ብሓንሳብ ንዘቲ። ጉዕዞኻ ቀጽል መዓንጣኻ ሸጥ ኣብል፣ ዕንቅፋት ይሃሉ እምበር ይስገር ይግድል፣ ተበግሶ የድልየካ ኣሎ፣ ዳግመ ህንጸት ሃገርካ ኣማዕብል፣ ተጠቀመሉ ግዜኻ፣ ኣባኻ እዩ ዕድል፣ እወ፣ ኣባኻ እዩ ዕድል። Thank you። ቅድሚ ሕጂ ትገጥሚ ነይርኪ ዶ ማዕረይ? እወ፣ ኣብ ስነ ጥበብ ነጥፍ ነይረ እንድየ፣ ኣብ ሳዋ እየ ቀንዲ ማዕቢለዮ ግጥሚ። ሕጂ፣ ክሳብ ሕጂ ሲል ናብ ኣብ ግጥሚ ሓይለይ። ዘርኣኽዮ ግጥምታት ኣሎ? ኣብ በዓላት፣ ዝኾነ በዓላት ማለት ድዩ? እወ። ኣበይ? ኣብ ሳዋ። ኣብ ካልእኸ? ኣብ ስራሕና፣ ካብ ግብጃ ገለ። ንደርፊ ዝሃብክዮም ግጥሚ ከሎ ዶ? ብሕጂ ኣዳልየ። እሞ ዓባይ ገጣሚት ክትኮነና እያ ማለት እዩ። እስከ ርእይቶ ናይ ዲያኑና ክንሰምዕ። ሓደ እቲ ከም ጓል ኣንስተይቲ መጠን ከምዚአን ዝኣመሰላ ገጠምቲ ክህልዋ ካብቲ ሽንግርዋ ዝደልዮ ነገራት እዩ። ከም መንእሰይ ምዃና ከኣ ንመንእሰይ ዝገልጽ ግጥሚ ሒዛ ምምጽኣ ብጣዕሚ ደስ ዘብል እዩ። ግን እታ ግጥሚ ፈኲሳ ሳምራዊት። ሞያኻ፣ ሞያኻ ዝብል ኣርባዕተ ሞያኻ ዝብል ኣሎ ኣብ ቃላት። ቃላት እንድሕር ዝደጋገም ኮይኑ ንግጥሚ ሃስዮ እዩ። ካልኣይ ኣብቲ ሓምሻይ ሕጥቦ ጽሑፍ ሰላም መጺኣ ብደሓን ትምጻእ ዝብል ምስቲ መንእሰይ ዘይከይድ እዩ። መንእሰይ ኢልካ ንመንእሰይ ክትገልጽ ጸኒሕካ ናብ ካልእ ኣርእስቲ ተኸድካ ከኣ ነቲ ግጥሚ ተበላሽዎ ኣለኻ ማለት እዩ። ግን ድምጽኺ፣ ቁመናኺ፣ ኩሉ ነገራት ብሓቂ ንጥበብ ዝተዓደልኪ ኢኺ ትመስሊ እሞ ኣይትሕመቒ። ኣብ ጸለሁ ከእነት ለከበሮታ ምን ሓቲ ናይ ሙሲቀታ ዓዳት ካ ናይ ቅድረት ግለ ርእኩም ማጽለኹን። ከሊፋላህ ለመዳላይ ሰኒቱ ሰኒ ከበሮ ኣዳሌካ መጸካ ክሪንታ ሰኒ ዓለት ሚ ዓለላኪ ናይ ርአይ ተኣነብት ነሌካ ግልተ ተኣምረና ሚ ትተለሌካ እለ ተለሌኮ እለ ተለሌኮ እንደቤልካ ሓደ ሓተ ወሸራሕካ ግልና ሰኒ ዓላ ግሚ ኣዳም ግለ ኣምሮ ለመጽለ ለጂል ክመ ጀይ ክም ተሌካ ለናእሽ ግለ ኣምሮ ዋጅብ ሰበት ጋ ወለት ላክን ድፈገሪት ሓርቲ ግን ሃበካ። ሽክረን። ከመይ ሓዲርኩም? እንቋዕ ደሓን መጻኹም። ስመይ ዑመር እስማዒል ይበሃል። ሒዘዮ መጺአ ዘለኹ ያታዊ መሳርሒ ሻምብቆ። ክልተ ደርፊ ሕጽር ሕጽር ኣቢለ ከስምዓኩም፣ ናይ ጸሃይቱ በራኺን ወዲ ኣሚር። ድሕሪኡ ካብ ካልእ ክቕጽል። ሕራይ ዑመር፣ ጽቡቕ እቲ ናይ ኣተናፍሳ ጥበብ፣ ዋላ እቲ ቃጥያታት እቲ ኣብ ኢድካ ተጠቂምካሉ ዘለኻ፣ ዋላ ቅልጣፈኻ እውን ጽቡቕ እዩ ነይሩ። እዛ ዝተባህለት ኣተኩሮ ክትገብረላ ቀንዲ ዘለካ ግን፣ እተን ክልተ ደርፍታት ዘቕረብካየን፣ ዋላ እቲ ካልእ ፈጠራ ባዕልኻ ተሓዋዊስካ ዘቕረብካዮ ዜማ፣ ኣብቲ ልክዕ ቢት ወይ ውቅዒት ንብሎ ኣብኡ ክኣቱ ኣለዎ። ምኽንያቱ ሓደ ስምዒት ክህልወካ ኣለዎ። ብሓፈሽኡ ከኣ እቲ ርክብ ምስ ተዓዘብቲ፣ ገጽካ ቁሩብ ኣፍኩስ ኣቢልካ ርክብ ምስ ተዓዘብቲ ብዘለዎ ካልኣይ መድረኽ ስለ ዝኾነ እዚ ማለት እዩ። ክቡራት ተዓዘብትና፣ እዚ ካብ ዞባ ዓንሰባ ከተማ ከረን ዝካየድ ዘሎ ካልኣይ መድረኽ ውድድር ሽንግርዋ ኣካዳሚ፣ እቲ ውድድር ጌና ቀጻሊ ዘሎ፣ ንሎሚ ዝበልናዮ ምልከት ያታዊ መሳርሒ ሙዚቃ ግን ኣብዚ ተዛዚሙ ኣሎ። ደያኑ ምልከት ያታዊ መሳርሒ ሙዚቃ ካብ ክብሪ ቦታኦም ኣፋንውለይ። ስመይ ኣማን ኣብርሃም ይበሃል። ዝመጻኹሉ ንኡስ ዞባ፣ ንኡስ ዞባ ዓተከሌዛን። ክወዳደረሉ ደርፊ መጽየ ዘለኹ ናይ ዘርኣብሩኽ ሓድጉ ናይጀርያ ፍርቱና ትብል ማለት እዩ። ብሰንኪ ሓሳባት ደጋዲመ ብኮነ ዳኻይኪ ሰሚዐ ሰንቢደ ፍርቱና ዘይንጹር መልእኽቲ ካብ ገጽኪ ናንቢበ ከም ሕሱም ነባዕኩ ቀይርኪ ውቃበ እዚ ከይኣክል ኣማዕድየ ርእየኪ ሃረርታ ነይርኒ ከዘራርበኪ ናባኺ መጽየ ነጺግክኒ ሰላም ፊልማዊ ተርእዮ ዘይነበረ ቀደም ክፍልስ ሓሲበ ኣብ ገዳም ክነብር ዓለም ክምንና ወይ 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 ንስነት ክሓርር ካብ ልዑል ፈጣሪ ምሕረቱ ረዳኒ ዕድለይ ምዃኑ ወይ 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 ብዙሕ የሕዝነኒ ካብ ልዑል ፈጣሪ ምሕረቱ ረደኒ ዕድለይ ምዃኑስ ብዙሕ የሕዝነኒ ካብ ልዑል ፈጣሪ ምሕረቱ ረደኒ ዕድለይ ምዃኑስ ብዙሕ የሕዝነኒ። ኣከዳድናኻ ጽቡቕ እዩ። ኣብ ምንቅስቓስካ ምእሳር ቁሩብ ተኣሲርካ፣ ተቐይድካ፣ ካብተን ዝረኣኹወን ማለት እዩ። ድምጽኻ ደሓን እዩ፣ ጥራይ ኣብቲ ናይ ምቁጽጻር፣ ኣብቲ ላዕልን ታሕትን ክትወርድ ከለኻ ቁሩብ ክትቆጻጸሮ ክትክእል፣ ሓደ ሓደ ንኣሽቱ፣ ካልእ ግን ደሓን እዩ መቸም። ኣብ ካልኣይ፣ ኣብቲ መጨረሽታ ውጽኢት ከኣ ክንነግረካ ኢና፣ ርእይቶ ተለዎም ግን ምናልባት። السلام عليكم. ኣሰናይ ደሓን ጸንሓኩም። كويس، السلف وقدم كل ምስል ስሜቼ ከተኣምረኩም። ከዲጃ ዓሊ መሓመድ እበሃል። من أقليم ቅብለት ባሕሪ ቀያሕ من مديرية ናቕፋ ምስ ስሙድ ሓመልማል። ለሓልየ ሕላየት ሄነይት ሕላየት ሻም ገሺ በዓል ሻምየ ጋንዕ ትብል ትባጣ ሕላየት ግን ሕላ። በዓል ሻምየ ጋንዕ ኣስብሪ ልብለኒ ኣስክ ጋንሕ ዋና ልብየ ኸነት ምኒ ይጸንሕ በዓል ሻመ በለው ንገጸ ገንሕ ደሙ ወለህበቱ ልግላ መንዕ። በዓል ሻምየ ጋንዕ ኣስብሪ ልብለኒ ኣስክ ጋንሕ ዋና ልብየ ኸነት ምኒ ይጸንሕ በዓል ሻመ በለው ንገጸ ገንሕ ደሙ ወለህበቱ ልግላ መንዕ። በዓል ሻምየ ትረሸ ከፋ ጸምር ዝያድ በለው እግላ ፈተው ዓምር ምንሳልከ ስሜታ ግላምር ምንሳልከ ስሜታ ግላምር ኤሪትርየ ቤሎ ድጌ ዳምር እግል ይሕመ ገበት ትቼ ምድር ይኮን ህትን ኦሸ ምን ቀድር ዕቃበ ፈቴኮ ላኪን ዕዝር ለተርፍ ወከርም ምን ክል ብትር። ከዲጃ፣ ሓንቲ ሕቶ ኣለሃኒ። እንታይ ኮይኑ ላሕቲቱ ጎረሮኺ? ጎረሮኺ እንታይ ኮይኑ ላሕቲቱ? ሰዓል ሒዙ። ሰዓል ሓሚምኪ ኣለኺ? እምበር ብነብሱ ላሕታት ኣይኮነን። ብዝኾነ ማለት እቲ ምልሕታት ናይ ጎረሮ ናይ ሕማም ጥራሕ ኣይኮነን፣ ማለት ገለ ጽባቐ ስለ ዘለዎ እየ ሓቲተኪ ከምኡ ኢለ። ሰዓል ክህልዎ ክእል ይኸውን፣ ግን ጥዑም እዩ፣ እቲ ድምጽኺ ጥዑም እዩ። ሓደ ሓደ ግዜ ሲ ነቲ ጽቡቕ ጽቡቕ ክትብሎስ ቁሩብ ትፈርሕ። ሕጂ ግን ከይፈራሕኩ ጽቡቕ ኢኺ ኣቕሪብኪ ንዓይ፣ መሲጥኒ እቲ ኣቀራርባኺ፣ ኣተኣላልያ ድምጽኺ፣ ኣተሓሕዛ ናይ መድረኽ፣ ርክብ ምስ ተዓዛቢ ዘለኪ፣ ማለት ደርፊ ክድረፍ ከሎሲ እቲ ድወጽእ ዜማን ቃላትን ጥራሕ ኣይኮነን። እቲ ሙዚቃ ኣብ ነብስኻ ክሰርጽ ክኽእል ኣለዎ። ክስምዓካ ክኽእል ኣለዎ። ምንቅስቓስካ፣ እቲ ግዜ ኣተሓላልዋ። ስለዚ እዚ ንዓይ ባህ ኢሉኒ እቲ ኣቀራርባኺ። ኣተኣላልያ ድምጽኺ። ልዕሊ ኩሉ ከኣ ኣብቲ ላዕሊ ነዊሕ ክትሕዝዮ ከለኺ፣ ኣብ ብዙሓት ደቂ ኣንስትዮ ዘይረኣኽዎ ኣባኺ ጣዕሚ ዘለዎ፣ ሜላ ዘለዎ ኣተሓሕዛ። ምስቲ ቀዳማይ መድረኽ ከወዳድሮ ከለኹ፣ ንዓይ ኣብዚ ሕጂ ሒዝክዮ ዝመጻኺ ጽቡቕ ስራሕ ኣቕሪብኪ እየ ዝብል። እንተኾነ እቲ ውሳነ ሕጂ ኣይኮነን፣ ዳሕራይ እዩ። እዚ ኣነ እተሰማዓኒ እየ ተዛሪበ ዘለኹ። ጽቡቕ። ቀኒልና። ሰላሙ ዓለይኩም። ኣሰናይ ደሓን መጸኩም። ኣሰልፍ ስምየ ዑስማን መሐመድ እድሪስ ምን ኣቅሊም ቅብለት በሐር ቀያሕ ምዴርየት ናቅፋ ማጥ ህሌኮ፣ ውበ እግል እሻርክ ሐዘ ለህሌኮ ሕላየት ፈናን እድሪስ መሐመድ ዐሊ ዐጄ ሬሜኒ። ሰፋለልኮ ዐጄ ሬሜኒ ሰፋለልኮ፣ ሰራበብኮ ዐጄ ሬሜኒ ሰፋለልኮ፣ ሰራበብኮ ዐጄ ሬሜኒ ሰፋለልኮ፣ ልሰፋለል፣ ልሰፋለል የሀው ዐዲ ለትራየማ ወሳፈራ፣ ልሰፋለል የሀው ዐዲ ለትራየማ ወሳፈራ፣ ኮፈል ዓርፍ የሀው ገበይ ትትከለስ ለካተራ፣ ኮፈል ዓርፍ የሀው ገበይ ትትከለስ ለካተራ፣ ገይስ ዐለይ ገሰዊ አክረራ፣ ገይስ ዐለይ ገሰዊ አክረራ፣ አግቦይ በዝሐ ዲቡይ አመራ፣ አግቦይ በዝሐ ዲቡይ አመራ። ሰራበብኮ ዐጄ ሬሜኒ ሰፋለልኮ፣ ሰራበብኮ ዐጄ ሬሜኒ ሰፋለልኮ፣ ዐጄ ሬሜኒ ሰፋለልኮ፣ ዐጄ ሬሜኒ ሰፋለልኮ፣ ዐጄ ሬሜኒ ሰፋለልኮ፣ ዐጄ ሬሜኒ ሰፋለልኮ። ሽክራን። ኣብዚ ዘቕረብካዮ ደርፊ ሓንቲ እዛ ዝብለካ ዘለኹ ናይ ኣብቲ ዝለዓለ ብራኸ ክትደርፍ ከለኻ ናይ ምልሕታት ጸገም ኣለዉ። ናይ ምልሕታት ኩነታት ሰሚዕና ኣለና። ኣብቲ ህርመት ናይቲ ኮቦሮ ናይ ትግረ ዘሎ ውቅዒት ንብሎ፣ ኣብኡ እውን ሓላፍ ዘላፍ ርእየልካ ኣለኹ። ማለትሲ፣ ኣብቲ ላዕሊ ክትከይድ ከለኻ ኢልካ ከተኣትዎ ዝግብኣካ ቁሩብ ስሕብ ኣቢልካ ትኣቱ ነይርካ ማለት እዩ። ስለዚ ብሓፈሽኡ እቲ ደርፊ ብዙሕ ዘጋላብጥ ኣይኮነን ኣብዚ ካልኣይ መድረኽ፣ ግን እቲ ዝሰማዕናዮ ድምፂ ኸኣ ሕማቕ ኣይኮነን። ሰላም ዓለይኩም፣ ኣሰናይ ደሓን ጸንሐኩም። ስሜቼ ነቢላ ማሕሙድ ምን መዴርየት ናቅፋ፣ ሕላት እባ ማጠት ሌኮ ናይ ዜነብ በሺር ሆባይ ሰማ። ሆባይ ሰማ ተዓሰረ። በርርሌካ፣ ሆባይ ሰማ በርርሌካ፣ አሲለና ልግሉሬካ፣ ጀናይ ዘተን ምዱድ ሐንቴካ። አስለኩም ልሉረኤኮ፣ ርሒ በርካ ምንድደሬኮ፣ ለደሽ ማይ ትግሉ ረከብኮ፣ ፈድልክምቱ ሸባብ ሐመድኮ። ሐቆ ሳምን ሳሕል ደሬኮ፣ ምና ሰግያ ሴፋ ነስአኮ፣ ሚቱ ትብል ለቱ ሰአልኮ፣ ጠንባብ ያ ጀና ይዝዓሬኮ። ሰበብ ሚቱ ልግሉ ልሳበር፣ ወሓይ ሰብ ልዕዝሩ ልትአመር፣ እምበል ሃዳፍ ሳክት ልትዓስከር፣ ኤረትርያ ዲባ ልትሓከር። ሆባይ ሰማ ትዓስተርሌካ፣ ሆባይ ሰማ በርርሌካ፣ አሲለና ልግሉ ረኤካ፣ ጀናይ ዘተን ምዱድ ሐንቴካ። ደሽ መንተዝቅ ሰከረኤና፣ እትክል ሳሳት በርክ ሐንቴና፣ እምየተይም ሰውረት ህሌና፣ መርባት መስኪን ልግሉ ሰዴና። ሓግል ደሹ ናቅፋት ወረባ፣ ምን ዓረና ደሁ ግን ሃባ፣ ሆባይ ዓስተር ፈርሃዊት ዓባ፣ ዲምክራሩ ሰግያቱ ረክባ። ልቡ ሰልቦ ውላድ ፋርሶታት፣ ወልኣመራ ኩሉ ዓዶታት፣ ኣትብል ዓርጋ ምክራይ ጋድሞታት፣ ሆባይ ልሽልብ ጥዑም ዛዑት። እብዳምበሩ ሆባይ እሰማ፣ ሐሳይ ይኮን ለማን ተዓለማ። እብዳምበሩ ሆባይ እሰማ፣ ሐሳይ ይኮን ለማን ተዓለማ። ነቢላ፣ ጽቡቕ ዕጥቂ ጌርኪ ኣለኺ። ደስ ድብል ናይ ብሓቂ ናይ ናቕፋ። ኣቐድም ኣቢልኪ ዕድሜኺ ከም ዝነገርክና ኣብ ዝሓለፈ ጓል 14 ዓመት ከም ዝኾንኪ ዘኪረዮ። ምስ ዕድሜኺ ዝኸይድ እቲ ምንቅስቓስኪ፣ እቲ ኣብ ውሽጥኺ ዘሎ ወኒ ከም ንእሽተይ ክቕጽል ይኽእል እዩ። ደሓን ሓደ ሓደ ከምዚ ቁሩብ ናይ ምህልህላኽ ድኻም ገልምታት ክህሉ ይኽእል እዩ፣ ግን ደሓን እዩ ዝብል እንታይ ዝበሃል ኣለኒ። እንቋዕ ደሓን ጸናሕኩም። ስመይ ተስፋሂወት ነጋሲ ይበሃል። ዝመጻኹሉ ንኡስ ዞባ ከረን። እዛ ሕጂ ሒዘያ መጺኣ ዘለኹ ደርፊ ናይ ኣብራር ዑስማን ኮይና፣ ፍቕራ ኣንዲዱኒ ትብል። ፍቕራ ኣንዲዱኒ እናበለ ሃልሃል፣ ናፍቖት ሕሱም እዩ ጭራ ዘይከኣል። መፍትሕ ዓወት ትዕግስቲ ከም ዝበሃል፣ ክርሁ እዩ ኩሉ የለን ዘይከኣል። ኣይረኤኹን ንዓ ዘምሰለት፣ ብጠባይ ትዕግስቲ ምስ ማንም ዘይትግመት። ሕሉፍ መልክዕ ቅርጺ ሰውነት፣ ንፍጡር ወዲ ሰብ ትኸውን ኣብነት። እቲ ድነቕ ኣብ ዓለምና መሬት፣ ርኢኻ ኣይትጽገብ፣ ደፊርካ ኣይትጥመት። እቲ ድነቕ ኣብ ዓለምና መሬት፣ ርኢኻ ኣይትጽገብ፣ ደፊርካ ኣይትጥመት። ካብ ጽኑዕ ፍቕርና ኩሉ ዝቐንኣሉ፣ ኩነታት ፈሊኒ ከም ዋዛ ኣምሲሉ፣ ልበይ ብሓሳባ ብዙሕ ተሻቒሉ። እታ ምልኪ በይነይ ከመይ ኮን ትህሉ? ልበይ ብሓሳባ ብዙሕ ተሻቒሉ። እታ ምልኪ በይነይ ከመይ ኮን ትህሉ? እቲ ርእሰ ተኣማንነት፣ ኮንፊደንስ ናትካ ጽቡቕ ከም ዘንጸባረቕካዮ ክገልጸልካ ደሊ። ምኽንያቱ ሓደ ደርፊ ክትደርፍ ከለኻ፣ ርእሰ ተኣማንነት ናይቲ ሒዝካዮ ትመጽእ ደርፊ ንባዕሉ ሓደ ረቋሒ እዩ። ስለዚ እዚኣ ከም ነጥቢ ክውስኻ ስለ ዘለንን ኣብ ቀጻሊ እውን ልክዕ በዚ ዓይነት ኣገባብ እዚ ቀጽል ኣይትቐጽል ካልእ ሕቶ እንድዩ፣ ግን እቲ ኮንፊደንስ ኣብ ቦትኡ ክቕጽል ይደልዮ ማለት እዩ። ሰላሙ ዓለይኩም። ታሙ ስሜቼ እንትሳር መሓመድ እድሪስ፣ ምዴርየት ኣስማጥ። ግሕላየ ሐደ ለኩ ሕላት ናይ ፋዕት መስማን እምበል ወጥዐን እምበል ምድር ይነብር ትብል። እምበል ወጠን እምበል ምድር ይነብር ሕና ይነብር። እምበል ወጠን እምበል ምድር ይነብር ሕና ይነብር። እላ ወጠን ምን በዲር ጣንሐታ፣ ምን አዝማያም ሰበት ፋርሶታታ፣ ልማነቶም ሕና ንታለያ፣ ሻብና ምነ መስደድ ግነርህዮ። እምበል ወጠን እምበል ምድር ይነብር ሕና ይነብር። ስማ ክንሰሐኩም ሐውየ ሸባብ፣ ምድርኩም አቅብሎ ሽቃው ሰዋብ፣ ሰፍራ ትትፈደላ ላማ ጥጋብ፣ ፋጎይ ንትረሰ ዶላ ሕሳብ። እንትሳር፣ ጥዕምቲ ደርፊ ኢኺ መሪጽኪ። ጥዕምቲ እያ፣ ፍልጥቲ እያ፣ ንምስማዓ ባህ ዘብል እዩ። ያው ጸገም የለን፣ ኣከዳድናኺ ኩሉ ተቐሪብክዮ ዘለኺ እውን ጽቡቕ እዩ። እቲ ድምጽኺ እውን ንኽትሰምዖ ብዙሕ ዘጨንቕ ኣይኮነን። ግን ኣነ እንታይ ክብል ምደለኹ፣ እቲ ድምጺ ንውሽጢ፣ ኣብ ውሽጢ ክተርፍ ኣሎ። ከምኡ ስለ ዝኾነ ከኣ ኣብ ገሊኡ ቁሩብ ኣዳኽም ኣቢሉኪ፣ እቲ ትንፋስ ከምዚ ዓቕሊ ክትጸበበኪ፣ ከምኡ ኮንኪ ክትደርፊ ዘለኺ። ስለዚ ንደገ ክወጽእ ክኽእል ኣለዎ እቲ ድምጽኺ። ዋላ እኳ ጣዕሚ እንተሃለዎ ሕጂ ናብ ውሽጢ ይተርፍ ስለ ዘሎ፣ ደገ ገጹ ክወጽእ ክኽእል ኣለዎ። ምስዚ ዝብለኪ ዘለኹ ኣካይዳ ደሓር ካልእ ብዙሕ ምስኡ ተኣሳሲሩ ዝመጽእ ብልጫታት ክህሉ ይኽእል ማለት እዩ። ኣብቲ ኣተሓላልዋ ናይ ግዜ፣ ኣብቲ ስምዒታትኪ፣ ምንቅስቓሳትኪ ጸገም የለን። ኣብዚ ግን ቁሩብ ሕስብ ተተብልሉ፣ ተትጽዕርሉ ዝያዳ ምበለጸ ዝብል ኣረኣእያ ኣለኒ።